እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ኢደ ጥበባዊ ንጥፈታት ዘተኮረ ክኸውን እዩ። ኢደ ጥበብ ስራሕ ካይላ ከምኡ ድማ ናይ ላኻን ከም ማእከል ጌርና ከነዕልለሉ ኢና። ኣብዚ ኣብ ስቱድዮና ድማ ሓንቲ ካብቶም ግዱሳት ኣብዚ ዓውዲ እዚ ዝያዳ 17 ዓመታት ብምክትታልን ብዘይምቁራጽን ካብ ግዜ ናብ ግዜ ዝተፈላለየ ምዕባለታትን በበይኑ ዓይነት ኣሰራርሓን ተንጸባርቕ ዘላ ኢደ ጥበበኛ ንግስቲ ገብረመስቀል ዓዲመያ ኣለኹ። ስነ ጥበበኛ ንግስቲ ገብረመስቀል ኣብ ዝሓለፈ ዓመታት ብፍላይ ድማ ኣብ ውሽጢ ሃገርን ኣብ ወጻእን ወይ ድማ ኣህጉራዊ ምርኢታት ብምቕራብ ዓይነታዊ ስራሕ ከተፍሪ ቀንያ። ኣብ ዝሓለፈ ወርሒ ድማ ብዓይነቱ ፍልይ ዝበለ ብናይ ላኻ ስራሕ ቦርሳታትን ከምኡ ሻንጣን ዘንቢልን ደማሚራ ማለት ቆርበት፣ ዕንቂ፣ ላኻ ሓዊሳ ጨርቂ እውን ደሪባ ከተቕርብ ዝጸንሐት እያ። ምክታልኩም ዕድም። ምናልባት ኣብ ዓለማዊ መዓልቲ መግቢ ሚኒስትሪ ሕርሻ ከም ፍሉይ ኣሰናዲኡ ንኩሎም ዕዱማቱ ዘበርከተሎም ስራሓት ነይረን። እዚአን ካብ ነዚአን ዝመስላን ነቲ መዓልቲ እቲ ዘንጸባረቕን ስራሕ ኣቕሪብኪ ነይርኪ እሞ፣ እስከ ኢደ ስራሓትን ጥበብን ከመይ ኢኺ ተተኣሳስርዮ? ብኸመይ ከ ትገልጽዮ? እወ፣ ብመጀመርያ የቐንየለይ፣ ኣብዚ ተዓዲመ ንኣበርክቶ ናይቲ ዝስራሕ ዘሎ ስራሓት ንዓይን ነቶም ንዓይ ዘስርሑን ብኽብሪ እየ ዘመስግን። ምኽንያቱ እቲ ስራሕ ጥበብ እንድዩ። ጥበብ ኣብ ኩሉ ይኣቱ ምህላው ስለ ዝግንዘቡ ዘለውን ኣነ እውን ነቲ ዝጀመርክዎ ከቐጽሉሉን ዝጽዕሩ ዘለውን መጀመርያ ከመስግን እደሊ። ካብ እንዳ ዜና ጀሚረ ኩሎም ተሻረኽተይ ማለት እዩ። እዚ መሻርኽቲ ክዶ ተሻረኽቲ? መሻርኽተይ። መሻርኽተይ ኩሎም። እዚ ናይ ጥበብ ስራሕ ህይወት ናይ ወዲ ሰብ እዩ። ጥበብ ማለት ህይወትና፣ መዓልታዊ ህይወትናስ ጥበብ እያ። ካብታ ተሲእና ንሰርሓ ስራሓት ምሉእ መዓልቲ ክሳብ ንድቅስ ማለት እዩ። ምኽንያቱ ጸብሒ ንሰርሕ ከም ደቂ ኣንስትዮ ኣብ ገዛ፣ ገዛ ንኣሊ፣ ገዛ ነጽሪ፣ ንውድቦ ገዛ ምውዳብ ጥበብ እዩ። ሓንቲ ዝተወደበት ገዛ ተሪኢኻያ ንፍዕቲ ኣደ ወይ ንፉዕ ኣቦ ኣለዋ ማለት እዩ። ምኽንያቱ ብጥበብ ዝተመልአ እዩ ናይ ወዲ ሰብ ህይወት ክንሰርሓሉ እንተኽኢልና ማለት እዩ። ኣነ ጥበብን ኢደ ጥበባዊ ስራሓትን ማዕረ እየ ዝሪኦ። ምኽንያቱ ብጥበብ ዝዓበየ እዩ ኩሉ ነገር። ኢደ ጥበባዊ ንጥፈታት ከኣ ካብኡ ይብገስ እሞ ህይወት ወዲ ሰብ ንመነባብርኡ ኢሉ ዝበላሓቶ ብልሓታት ብምሉኡ እዩ ኣብዚ ብፂሕና። ካብ መጀመርያ እዞም ፈላስፋታት እውን ነዚ በፂሕናዮ ዘለና ምህዞታት፣ ዝተፈላለዩ ዓበይቲ ምህዞታት ዓለም ዘናውፅ ዘሎ ካብ ጥበብ እዩ ተበጊሱ። ካብ ንኣሽቱ ጥበባት እንዳዓበየ ከይዱ። ንሕና ከዓ ካብ ዝደቐቐት ጀሚርና መጀመርያ ታተልና እንዳገፋሕና፣ እንዳገፋሕና፣ እንዳገፋሕና ንኸይድ ኣለና። እቲ በብዓይነቱ ሕጂ ካባይ ክብገስ ተኾይነ ካብ ገዛይ ጀሚረ ዝመፀ ጥበብ እዩ። ኣሕዋተይ ነይረን፣ ጎረባብተይ ነይረን። ካብኣተን እየ ተበጊሰ። እችነቶ፣ ጎልፎ፣ ላኻ በዓል ኣደይ ሰፍየን ናብረአን ገብራ ነይረን ማለተይ፣ እንዳ እንጀረአን ሰርሓ፣ ሰተተአን ሰርሓ፣ ሰፍአን ሰርሓ። ስለዚ ኣከባቢና ብጥበብ ዝተመልአ ስለ ዝኾነ ካብኡ ተበጊስና ኢና ከዓኒ ሒዝናዮ ኸድና። ኣብ ገድሊ እውን ኣይጠፍአን። ገድሊ እውን ብኸምኡ ተመልአ እዩ። ኣብ ገድሊ እኳ ደኣ ከፍእ። ሓንቲ ስረ ዝነበረት ክልተ ስረ ጌርካ ትሰፍያ። ፔንቶ መኪና እንዳበልካ ማኪነተ ዝመስል እዚ ሕጂ ብማኪና ንሰፍዮ ዘለና ብኢድና ንሰፍዮ ነይርና ኢና። እዚ ጥበብ እዩ። ስለዚ ኣብ ህይወትና ብኸምዚ ደረጃ ዝተጓዓዝና ሰባት ስለ ዝኾና ነቲ ጥበብ ከዓ ኣብዚ ደረጃ እዚ ብፂሕናዮ ኣለና ማለት እዩ። ጽቡቕ። ኣብ ዝሓለፈ እዋናት ብተደጋጋሚ ኣብ ካይላን ሕጂ ድማ እዚ ናይ ኢደ ጥበብ ከዓ ዝያዳ ተተኩርሉ ኣለኺ፣ እዚ ናይ ላኻን ካልእን ናይ ቆርበትን ተኣሳሰር። እንታይ እስከ ዝምድንኦም? ጥበብ ጥበብ እንድዩ። ኣብ ላኻ ስራሕን ናይ ካይላ ስራሕን ከመይ ትገልጽዮ? እንታይ ኢኸ ዘዛምዶ? እወ፣ ላኻን ካይላን እኳ ማዕረ እየን ኣብ ህይወት ወዲ ሰብ። ላኻ መንጸፍካ፣ ገዛኻ፣ መደቀሲኻ እዩ። ማለት ገዛ፣ እዚ ኩሉ ኣብሎታት፣ እዚ ኩሉ ገዛውቲ ናይ መታሕትና ብላኻ ይስራሕ። ዋላ መዐደኒ በሎ፣ ዋላ ቤተ ኣብሎ ማለት ኣግነት ማለት እዩ። ኣግነት። ንበሎ ብምሉኡ ብላኻ ተሰርሐ እዩ። ላኻ መንፀፍ ትኸውን፣ መንጠልጠሊ ትኸውን፣ እንታይ ከደይገበርናያ፣ መኾስተር ትኸውን፣ ንፅሬት ትኸውን። ላኻሲ ኣብ ዘይተኣትዎ የብላን። ኣብ ካልእ ከባቢና ዝበዓል ክስታይ ከዓ መስተ ከዓ ትስራሕ ኣይበፃሕናዮ እንዳ እምበር ዓቢ ነገር ከዓ ክኸውን ይኽእል እዩ። ካብቲ ጉንዲ ላኻ ከዓኒ ብዙሕ ነገር ዓካት ንርእሱ ኣሎ ክብል ኣሎ። ኩሉ ሲ ምስ ህይወትና ተኣሳሰሪ። ካይላ ከዓ ንሱ እዩ። ኣብታ ገዛ ካይላ ኣላ፣ ላኻ ኣላ። ካይላ መግዓቲና ካይላ እዩ፣ መጠጠቒና ካይላ እዩ፣ ፀብሒ መስርሒና ካይላ እዩ፣ ዕትሮ መምፅኢ ማይና ካይላ እዩ። ኩሉ ናይ ሓመድ ስራሕ እዩ። ኩሉ ሕጂ ናይ ተፈጥሮ እዩ። ብዙሕ ሰልዲ ትኸፍለሉ ጥበብ እዚ ማትርያል ኣይኮነን። ምሳኻ ጸጋኻ እዩ። ጸጋኻ ንምንታይ እዩ ትጥቀመሉ ጸጋኻ? እዚ ሲ ካብ ጥንቲ ጥቅምቲ ዝነበረ እዩ ላኻ። ምናልባት ሕጂ ቦርሳ ኮይኑ ተቐይሩና ክኸውን ይኽእል እምበር፣ እዚ ሕርበት መሰከሚ ድገብርዎ፣ ነዚ ደልሚ መሰከሚ ዝኸውን ብላኻ ዝተሰርሐ እዩ። ሰኪዐት ትስራሕ። ሰኪዐታት እንዳ ደርሆ ኸውን፣ ሰኪዐታት ናይ ላኻ እንዳ ኣቑሑ ትኸውን፣ ኩሉ ነገር እዩ ዝኸውን። ስለዚ ካይላ ከዓ ብኡ መጠን መናብሮና ብካይላ እንዲ ጀሚሩ ደቂ ሰባት። ሓፂን እኮ ድሓር ይመፅእ። እቲ ዝጠዓመን ህይወት ዘለዎን እዩ ከዓ። ብፍላይ ከዓ ላኻ ከዓ ሕጂ ናብዚ ቦርሳ ከነጉዕዞ ከለና ከዓ ኣብ ጠሊ እዋን፣ ኣብ ሃሩር እዋን፣ ዋላ ኣብ ኣጋጣሚ ኣብዚ ከይከድና ከለና፣ ኣብዚ ኣጋጣሚ ንዓዲ ጥልያን ከድና ነርና። ምሳኻ እዩ እውን ናይ ኣህጉራዊ ናይ ኤክስፖ ፌስቲቫል ቦሎኛ፣ እዚ ሚላኖ ዝነበረሉ። ካብዚ ክንብገስ ከለና ፕሪሞ እንታይ ይብለና? ፕሪሞ ዳህላክ። ዳህላክ፣ ሆቴል ዳህላክ። ሆቴል ዳህላክ። እዚአን ዝኸዳ ዘለዋ ንዓዲ ጥልያን ናይ ላኻ ቦርሳ ተማልኣ በልዋ። ሽዑ ቦርሳ ላኻ ኣብ ርእስና ኣይነበረን። ትብለና እያ ሚኒስተር ኣስካሉ፣ ትብለኒ እያ ብዙሕ ግዜ። ብላኻ ጌርኪ ገለ ቦርሳታት ደይ ትሰርሒ ገለ ትብለኒ እያ፣ ግን ኣይጀመርክዎን። ደሓር እንታይ ኢሉኒ? ናይ ክረምቲ ቦርሳ ኣብ ዓለም ላኻ ኢሉኒ። ምኽንያቱ ጠሊ ፃወር ባሕሪ ድርቢ ተቢልካዮ ኣይባላሾን እዩ። ቆርቦት ይባላሾ እዩ፣ ካልእ ይባላሾ እዩ፣ ናይ ላኻ ግን ኣይባላሾን እዩ። ስለዚ ላኻ ዓበይቲ ጥቕምታት ኣለዎ እሞ ተማልኣ ኢኻ። ሕጂ እንታይ እዩ እቲ ላኻሲ ኩሉ ነገር እዩ ዝኸውን። ኣብ ህይወትና ከዓ ዓብዪ ተራ ኣለዎ። መነባብሮና ብኡ እዩ፣ ንኸፍለሉ ከዓ ኣይኮነን። ላኻ እታ ዝሓሰረት ዋጋ ዘለዋ ኣብ ዓድና ላኻ እዩ። ጥራይ ኣጠቓቕማና እንተማዕቢልናዮ ማለት እዩ። ጥበብ ተወሲኽካሉ፣ እቲ ፈጠራውነት ዝበሃል ማለት እዩ። ከምዛ ቅድም ኣቢለ ኣብ መእተዊ ዝጠቐስኮ፣ ኣብ ዝሓለፈ ወርሒ ናይ ዓለማዊ መዓልቲ መግቢ ብዝነበረሉ ሚኒስትሪ ሕርሻ ብፍሉይ ማለት እዩ ዝተቐረበሉ፣ ዝተፈላለየ ትሕዝቶታት እውን ዘዳለወሉ ነይሩ። ኣብኡ እናሰራሕኪ ከለኺ ግርማይ ገብረትንሳኤ፣ ሰኣላይ ግርማይ፣ ማለትሲ ሙሉእ ለይቲ ትሓድር ከም ዝነበርኪ፣ ዋላ ብመግለፂታቱ ሳንታት ዓይና እናበለ እዩ ዝገልፀኪ ነይሩ እሞ፣ ከመይ ነይሩ ኣሰራርሑ፣ እቲ ኣወዳድባ ከመይ ነይሩ፣ እቲ ትሕዝትኡ ኸ? ሚኒስትሪ ሕርሻ ብጣዕሚ እየ ደመስግኖ። ምኽንያቱ ነዚ ናይ ላኻ ስራሕ ከዕብዮ ከም ዘለኒ ዝገብሩኒ ዘለዉ እዮም። ኣነ ጥራይ ኣይኮንኩን። ሕጂ ላኻ እንዳዕበናዮ ክንከይድ ኢና። ድሓን ኣብታ ፌስቲቫል ምስ በፃሕና ከዛረበላ እየ ከመይ ጌርና ነቲ ስራሕ ከም ተመቓቐልናዮ። ሕጂ ናይዛ ፕሮግራም ግን፣ እዚ ክስታይ ዋዕላ ኣሎ። ሕጂ ኣብታ ዋዕላ እዚ ናይ ላኻ ቦርሳታት ክትገብርልና ኢኺ። ምኽንያቱ ኣቐዲሞም ሚኒስትሪ ሕርሻ ዝወስድዋ ሓንቲ ቦርሳ ኣላቶም። ብቆርቦትን ብላኻን ተሰርሐት። ንሳ ንህያብ እዮም ዝጥቀሙላ። በቲ ሓደ ሎጎ ናይ ሚኒስትሪ ሕርሻ ኣለዋ፣ በቲ ሓደ ከዓኒ ናይ ኤርትራ ኣርማ ኣለዋ። ሕጂ እዚኣ ናይ ሚኒስትሪ ሕርሻ እያ። ካብኣ ተበጊሶም ሕጂ ነቲ ፕሮግራም መዓልቲ ምግቢ ሓደ መደብ ክገብሩ ደልዮም። ካብ ካልእ ዓዲ ከምፅኡ ይደለዩን። ብፀጋና ክጥቀሙ ደልዮም። ብጣዕሚ የመስግኖም። ብፀጋኻ ከለካ እንድሕር ዘይትጥቀመሉ ኮይንካ፣ እዚ ሓደ ፀገም ኣለና ማለት እዩ። ወይቶም ሰራሕቲ ወይቶም ኣስራሕቲ ኢና ፀገም ዘለና። ኣብዚ ግን ብማዕረ፣ ማለት ኣነ ክሰርሖ ከም ዝኽእል ኣሚኖም ሓቲቶምኒ። ኣነ ከዓ ምናልባት ግዜ ሓፂሩና ነይሩ። ግዜ ብጣዕሚ ፀቢብ እዩ ነይሩ እቲ ግዜ። ሕጂ ብቆርቦት 300 ቦርሳ ክትሰርሒ ተባሂለ ኣይክእልን እየ። ከምዚ ዋጋ ዕዳጋ ኖኖ 5 ግበረለይ፣ 10 ግበረለይ፣ ኣብ መወዳእታ በሊ በቃ መወዳእታ ኣይክእሎን እየ። ብቆርበት ሰሪሐ ፍፁም ኣይክእልን እየ። ምክንያቱ ናይ ኢድ ስራሕ እዩ። እንታይ ክሰሪሐ ኣብ መዓልቲ ሓንቲ ሙሉእ ለይቲ ሓዲረስ ክልተ ከማን ተሰሪሐ እየ። ሕጂ እተን ተዋህባኒ ግዜ ከዓኒ 20ን ገለን መዓልቲ እየን። ኣብ 20ን ገለን መዓልቲ 300 ክሰርሕ ኣይክእልን እየ። ስለዚ ነዚኣ ብካልእ ስታይል ከምፃልኩም፣ እንታይ ኣላኻ ከም ዘላታ ክትህሉ፣ እቲአን ኣርማ ከኣትዋ ብከምዚኣ እንተሰራሕክዋ ኢለ፣ ብክልተ ሳይድ ጨርቂ ገይረ ፎደራ ገይረ፣ እሳ እውን ፅብቕቲ እያ ብጣዕሚ። ከምኣ ገይረ የሪኦም ሳምፕል። ናይቲኣ ግን ብዋጋ ዕዳጋ መቸም 35 በፂሕና፣ እተን 35 ለይትን ቀትርን ሰሪሐ ወዲአ እየን። ሓገዝቲ ኢቨን ገይረ ሰፈይቲ ማለት እዩ። ምሳይ ኣሎ ዘዕብዮ ቆልዓ ናይ እዝኒ ፀገም ዘለዎ እንዳ ዶቸ ቪታ ሰርሕ ባዕለይ ዘምሃርክዎ እዩ። ሕጂ ኣብታ ትርፊ ግዜኡ ከዓኒ ነቲአን ፎደራ፣ ጁባ፣ መንጠልጠሊ ገለ ይሰፍየለይ። ነይሮም መምሃራን ቅድሚ ክረምቲ ስለ ዝነበረት ኣብቲ ላኻ፣ ላኻ ቀሊል ኣይኮነን። ላኻ ብክስታይ ኣይኮነን ድመፅእ፣ ስሩሕ እየ ድምስርሕ ነይረ። ነቲ ስሩሕ ሲ ከም ብሓድሽ እየ ዝሰርሖ። ተንኮቦት የምፅእ። ተንኮቦት ንዕኡ ኣፅሪኻ ወልዊልካ፣ ኣብ ቪድዮ ኣሎ ከማን፣ ወልዊልካ ሳሙና ጌርካ ወልዊልካ ኣፅሪኻ ነቲ ኣብኡ ደሎ ርስሓት ኣላሊኻ ትርፊ ዘለዎ ፈሊኻ ኣሊኻ ልክዕ ፕላስቲክ እዩ መሲሉ። ንዕኡ ከዓ ብማኪና እንዳሰፋኻን ብኢድ እንዳንኮልካ፣ እዚ ቆርበት በብሓንቲ ኢኻ ተንኩሎ፣ ግዜ ይወስድ እዩ። ኣብ መዓልቲ 2 ሰዓት ትድቅስ ነይረ። ነዚ ከእክሎ ክኽእል ኣለኒ። ብጣዕሚ ከቢድ ስራሕ እዩ ነይሩ። ኣብ ልዕሊኡ ከዓኒ ነቲ ፕሪንት ዝገብረለይ ከዓ ኮነሬል በላይ ነይሩ። ነቲ ናይ በቲ ሓደ ሸነኽ ናይ ወርልድ ፉድ ፕሮግራምን UNDPን ሚኒስትሪ ሕርሻን ናይ ሰለስቲኦም ሎጎ እዩ። ንዓኣ ከዓ እንደገና እቲኣ ጨርቂ ኣምፂኤ ክሰፍያ፣ ክስታርራ ኣለኒ፣ ክቆርፃ ኣለኒ ብልክዕ። ኮታ እቲ ስራሕ ክብድ ኢሉ እዩ ነይሩ፣ ግን ተሓጒስካ ትሰርሖ ዋላ ሓንቲ ትኸውን ኢኻ። ሰሪሐየን ኣብ መወዳእታ መዓልቲ ልክዕ ፅባሕ ትጅመር ክስታይ እቲኣ ፕሮግራም መወዳእታ ሰዓት 5 ደውለለይ፣ "ንግስቲ ተተን ተሪፈን ደለዋ?" ኢሎምኒ። ከምዚ ሰሉስ ወሲዶመን ረቡዕ እቲአን ናይ ቦርሳ ናይ ቆርበት ከፃፈን እየ እሞ ከምፃልኩም እየ ኢለዮም። ሽዑ ሰዓት 5 ልክዕ ስእሊ ኣላ። ሓደ እንዳወፃኹ ኣብዚ ምልእ ኣቢለየን መትሓዚ ከማን ኣይገበርኩን። ከምዚኣ ገይረ ብኢደይ መሊአን እቶም ቦርሳ፣ 10 ቦርሳስ ኣብዛ ኢደይ ኣንጠልጢለየን። ናብቲ ሓንእቶ ግርማይ ወሲዱኒ ናብ ሚኒስትሪ ሕርሻ፣ ንሶም እንዳተበገሱ ንማይ ነፍሒ ኣርኪበዮም ሂበዮም። ሚኒስተር ተሓጒሱ የቐንየለይ። ሚኒስተር እቲአን ብቆርበት ክኾና ነይርወን ኩለን፣ ከም ዝሓሰብናየን ኣይኮናን ኢሉኒ። ግዜ ሓፂሩ ኢለዮ። ብጣዕሚ ተሓጒሰ ከዓ ኣነ ፅቡቕ ፕሮግራም ነይሩ፣ ዋላ ስእሊ ስኢሎም ኣምፂኦምለይ፣ ኣነ ደኺመ ኣይከድኩን። እንተፅዒርካ ትዕወት ኢኻ። እምበር ሓንቲ ተንኮቦት እንተ በዚሓ ሰለስተ ኣርባዕተ ኢኻ ትገብራ። ምኽንያቱ ትጉሕፎ በዝሕ። ኣቆራርፃ ኣሎ ብኡ ደሓን ክትርእይዎ ኢኹም። እዚ ምስቲ ናይ ዝሓለፈ ተመክሮታትክን ንዓበየ ምኻዱ ማለት ብቐረባ ስለ ንከታተለክን ነበርና ንሪኦ ኣለና እሞ እስከ ዛጊት ምናልባት ትንክፍ ኣቢልክያ ፀኒሕኪ ነይርኪ ብ 2015 ኤክስፖ ሚላኖ ዝነበረሉ ብሓባር ከድና ነርና። ግን ኣብ ኣህጉራዊ መደባት ወይ ድማ ካብ ኣፍሪቃ ይኹን ኣብ ማእከላይ ምብራቕ ኣብ ኣውሮጳ ክሳብ ሕጂ ኣበይ ኣበይ ዑደት ጌርኪ ኣለኺ? ንሚላኖ ኣጋጣሚ ብሓንሳብ ኬድና ፌስቲቫል ኣብኡ ነዊሕ ኢና ጌርና። ንሕና ንስኹም ወርሒ ጌርኩም ተመሊስኩም፣ ንሕና 5 ወርሒ ኢና ጌርና ኣብኡ። ኤኒወይ ርኢና፣ ንኸምኡ ኢና ከዓ ከድና። ንመሸጣ ጥራይ ኣይኮናን ከድና። መንግስቲ ኤርትራ ብጣዕሚ ሰፊሕ ኣተሓሳስባ ኣለዎ። ሚኒስትሪ ቱሪዝም፣ ሕርሻ፣ እዚ ወፃኢ ጉዳያት ባዕለን ከይደን ንኤክስፖጀር ይኾነን ይሪኣ። እንተሪኢኻ ኢኻ ትዓቢ። ብርግፅ ከ እንተሪኢኻ ኢኻ ትዓቢ። ትምህርቲ ግብራዊ ስለ ዝረኣናን ስለ ዘርኣናን ሲ ኤርትራ መን ምዃና ፈሊጥና። ኣብታ ሰዓት እቲኣ ካይላ ሒዝና ከድና ንሚላኖ። ካይላ ተሰኪምና ከድና። ካይላታት ምስ ተራእየ ሽዑ ህዝቢ ኤርትራ ስራሕ ኢሎምና ተሓጒስና። እሳ ጥራይ ክትወፅእ ከላ ኢኻ ትሕጎስ። ናይ ላኻ ስራሕ ቦርሳታት ተማሊእና ኢና። ቦርሳ ዘይኮነ እንታይ እዩ፣ ጀናቢል ናይ ከረን ባሮንቶ ከይደ እየ ምፅአ፣ መሽረፈትን እዚ ንሱን ጀናቢልን ንሱ እውን ሒዝና ከይድና ተዓዊትናሉ። ናይ እሱራት ሒዝና ከይድና ዝጥለፍ ብኢድ ቦርሳታት ተሸይጡ። ናይ ብሓቂ፣ እዚ ኸ መን ዝሰርሖ? እዚ ንሕና ኣይኮንና ንሰርሖ። ኣብ ኤርትራ ኣብ ተሃድሶ ከምዚ እዮም ዝሰርሑ ጥበባት ኢልና እውን ኣላሊና። ሕጂ እቲ ጉዕዞ ብዝተማልአ ቁርዒ እዩ ነይሩ፣ ማለተይ ውፅኢታዊ ከዓ ነይሩ። ንዓና ከ እንታይ ጠቒሙና? ላኻ ስራሕ ኣብኣ ተረዲኣትና። ቱኒዝያ ቦርሳታት ዝሰርሑ ንሪኦም፣ ኣብኡ ርኢናዮ። ንርእሱ ቀጠር ክንዲ ገለ ዝኸውን ካብቲ ፓቪልዮንና ኣርባዕተ ሓሙሽተ ዕፅፊ ዝኸውን ግፍሒ ዘለዎ ናይ ላኻ ስራሕ ጥራይ የርእዩ ነይሮም። ዋ፣ ንሕና ደኣ እንታይ ኢና ኮይና? እዚ ኩሉ ባርካ ብምሉኡ፣ ብምሉእ ሰሜናዊ፣ ደቡባዊ ቀይሕ ባሕሪ ላኻ መሊኡ ከሎ ደኣ እንታይ ኮይና ደይ ንጥቀመሉ? ደሓር ኣብ ኢድ ኩለን ኣዴታት እዩ ዘሎ ላኻ። ኣብ ኢድ ኩለን ኣዴታት እዩ ዘሎ። ጥራይ እንታይ እያ ትደሊ? መስመር እያ ትደሊ። ከምዚ ንስራሕ፣ ከምዚ ንስራሕ ኢልካ ማነጅ ምግባር እንተዘይኮይኑ ክሰርሕኦ ደይክእላ ዲዛይን የለን። ኩሉ እየን ዝሰርሓ። እዚ ንላኻ ይፈጥሮ እየን። እዚ ናይ መርዓታተን ዝገብርኦ ካልእ ዓይነት ዲዛይን እዩ። እዚ እንታይ ኣለዎ? እዚ ንካልእ ፐርፐዝ ስለ ዝተሰርሐ ከማን ከም ዝድለ ኣይኮነን። ስለዚ ካብታ ሽዓኣ ኣብ ልብና ኣትያ ምስ ተመለስና ኢልና ሽዑ ኣነን ወይንን ነናህና ስታይል ክንሰርሕ ኢና። ኣነ ዝሰርሖ ካልእ፣ ወይኒ ትሰርሖ ካልእ ስታይል እዩ። መምህር ፍረወይኒ እንታይ ባህል እያ ነይራ? መምህር ፍረወይኒ ካይላ እያ ነይራ። ካይላ። ንሕና ግን ኩሉ ዓይነት ስለ ንኣቱ ላኻ፣ ዑንቂ፣ ገለ፣ እዚ ላኻ ሽዑ ኣምፂእናዮ፣ ዑንቅን ካይላን ቦርሳ ብእችኖቶ ከዓ ንሰርሕ ስለ ዝነበርና፣ ወይኒ እውን ብዝለዓለ ናይ እችኖቶ ቦርሳን ናይ ስፌት ከዓ ናይ ቆልዑ ቦርሳን እያ ትሰርሕ ነይራ። ነዚ ኩሉ ዘቕረብናዮ፣ እንታይ ደኣ፣ እዚ ኣብ ኩሉ ድኳናት ከዓ ክቡር፣ ክቡር ከዓ ሽየጥ። ንሕና ሒዝናዮ ዝኸድና መሽረፈት ኣብ ከረን ኣብ ባረንቱ ኩናማ ዝሰርሖ እንታይ ዝመስል መሽረፈት ብ3 ኢሮ ሸጥናዮ። ኣብቲ ብድሕረኹም ተሪፍና ኣብቲ ዕዳጋታት ምስ ዘወርና ኣፍሪካን ማኑፋቾ፣ ኣፍሪካን ማኑፋቾ እንዳበሉ 20፣ 20 ዩሮ እብሉና። በስመ ኣብ፣ 20 ዩሮ በሉ፣ ህራይ ደሓን፣ እዚስ ናይ ዓድና እዩ ንፈልጦ ኢና፣ ፅቡቅ። ግን ኣፍሪካን ማኑፋቾ ክበሃል ከሎ ሕጂ ደስ እዩ ዝብለካ። ሕጂ ኣፍሪቃ ዝሰርሕ። ክነዕብዮ ፈቲና። ናህና ግን እታ መሽረፈት ንህያብ እያ ነይራ፣ ባንዴራ ጌርና ኢና ወሲድናያ። ሕጉሳት ከዓ ነይርና። ሃሩር ከዓ ስለ ዝነበረ ኩሉ ሰብ ደልይዋ፣ ውሑዳት ኢና ወሲድና፣ 100 ገለ ኸውን፣ ከምኡ ህያብ ሂብናዮ ነቶም ኣጋይሽና፣ መዓልቲ ናፅነት ከዓ ስለ ዘኽበርና ብኡ ማለት እዩ። ሕጂ እቲ ፅልዋ ቀሊል ኣይኮነን። ኩለን ሃገራት ብቦርሳ ሰርሓ። ፕሪሞ ከዓ ናብቲ ድኳነይ ኪዳ ኢሉና፣ መዓት ቦርሳ ናይ ህንዲ ከዓ ብላኻ ከዓ ርኢና። ኣብኡ ርኢኽን ስኢልክን ምፃ ኢሉና። ብዝኾነ ብዓድና ብዙሕ ሓሳብ ስለ ዘሎ ነዚ ተሰሪሑ ዘሎ ብኸመይ ንምስርሖ ከዓኒ፣ ገሊኡ ብጨርቂ እንዳወሰካ፣ ገሊኡ ብቆርበት እንዳወሰካ ከዓኒ ክንሰርሖ ጀሚርና። ኣብ ገሊኡ ሕጂ እዚ ንኽዳን ንገብሮ ኣብ ካኒ፣ ዓብደላ ካን ንብሎ ንውስኸሉ ኢና። ተጠላቢ እዩ ሕጂ እሱ። እዚ ዶቲ ንገብሮ ኣለዋ ፅቡቓት፣ ንሱ ወሲኸ ሰርሖ እየ፣ ደስ ዝብለኒ። ኮመንት ከዓ ካብ ህዝቢ መፃካ። ርእይቶታት። ካልእ ምስ ኮንፌፕ ዝተኣሳሰረ፣ ምስ ኮሜሳ ዝተኣሳሰረ ኮንፌፕ ዝበሃል ናይ ደቂ ኣንስትዮ ኣብ ቢዝነስ፣ ስፔሻሊ ከዓ፣ ብፍላይ ከዓ ኣብዚ ኢደ ጥበባዊ ንጥፈታትን ኮታ ዝኾነ ምህዞ ኣብ ምግቢ በሎ፣ ኣብ ገለ በሎ፣ ኣብ ገለ ብዝኾነ ምስ ሚኒስትር ሕርሻ ዝነጥፋ ኤዋ፣ ንሕና ማእለማ ኢደ ጥበባውያንን ኮይና ጌሽና ነርና። ኣብታ ቀዳመይቲ መዓልቲ ንሕና ሕርሻን ኢደ ጥበብን ኢና ከይድና። ኣብታ ካልኣይቲ ግን እዞም ዲዛይነራትን ክስታይን ተወሲኾምና ንሕና ንዛምቢያ ከይድና። ጀመረ ኣብ ዛምቢያ ኣርኢና። ሰለስተ መዓልቲ እየን ነይረን። ሓፂር ግዜ እዩ ነይሩ ሽዑኡ። ኣርኢና፣ ፅቡቕ ፊድባክ ነይሩ። ፅቡቕ ስራሕ፣ ፅቡቕ ስራሕ ሰሪሕና። ኣብቲ ሰዓት እቲ ከዓኒ ኩሎም ኤርትራውያን ከዓ ተሓባቢሮም ኣብ ኢንተርነት ኣውፂኦም ኩሉ ሰብ ርእይዎ ማለት እዩ። ኣብ ዝኾነ ዓዲ ከይድና ኤርትራውያን ብጣዕሚ እዮም ዝተሓባበሩ። ደሓር ሽዑ ዘተሓጎስክዎ ነገር እንታይ ነይሩ? ከምዚታት ሒዝና ስለ ዝኸድና ዝኾነት ሰብ መፅያ እዚ ኣበይ ተሰሪሑ ይብላ። ኢትዮጵያውያን ዲኹም ገለ እየን ድብለኻ። እቲ ገፅ ስታይል። ኖ፣ ኖ፣ ንሕና ኤርትራውያን ኢና። ኤርትራ ከምዚ ትርከብ፣ ከምዚ እያ፣ ከምዚ። ሽዑ ሓንቲ ሰበይቲ እንታይ ገይራ? ቦርሳ ነይራ፣ ናይ ኤርትራ ካርታ ዝነበረታ። ንዓኣ ከይትሽየጥ ምእንቲ ሒዛታ ኸይዳ። ካብተን ምሳና ምግቢ ገለ ዘዳልዋ ካልእ ናይ ኣፍሪቃ ሃገራት እየን። ስኢናያ፣ በቃ ስኢናያ፣ እታ ቦርሳ ስኢናያ ኢልና ኣፕላይ ጌርና። ደሓርስ እንዳዘርና፣ ቦርሳ ካብቲኣ ናትኪ ወሲደ ኣለኹ፣ ዋጋኣ ክንደይ እያ ክበኪ ገለ። እንታይ ኮንኪ ወሲድክያ ድያ? ኤርትራ ምሽ ከምዚ ከምዚ ኢልክኒ? እወ፣ ከይትጠፍኣኒ ኢለ ወሲደ ኢላትኒ። ሕጉስ ኢለ። ምኽንያቱ ጽልዋ ትገብር ኢኻ። ኣበዮ ዓድኻ? ኤርትራ እንታይ ባንዴራ ኣለዋ? ኤርትራ ከመይ እያ ኢልካስ ተላሊ ኢኻ። ኡጋንዳ ኸዓ same thing። ኡጋንዳ ኸዓ ነንዓመቱ 2022 ከዓ ከይድና። ኣብ ኡጋንዳ ከዓ ዝበለፀ ዕዉታት ኮይና ከዓ ወፂና። ቀዳሞት ኮይና ወፂና። እንታይ እዩ? ሓደ እቲ ዲስፕለይና ፅቡቅ እዩ ነይሩ። እቲ ምትሕብባር ናይ ህዝቢ፣ ናይ እቲ ነባራይ ዝነበረ ህዝቢ፣ ንብረትና ብምሉኡ ኣላሊና መፂና። ኩሉ ዓይነት ስራሕ እዩ ከዓ፣ ብሉፅ ስራሕ እዩ ከዓ ነይሩ ቀሪቡ። ናብኡ ትወስድ ከለኻ ብሉፅን ምሩፅን። ምሩፅን ኢኻ ትወስድ። ምኽንያቱ እንታይ ድዩ? ውሑዳት ኢኻ ትወስድ። ስለዚ ንምልላይ ብጣዕሚ ጠቒሙና። ኤርትራስ ኣበይ እያ ክትበሃል ከለኻ ጥራይ ኢኻ ትሕጎስ። ነዛ ባንዴራ እዚኣን ነታ ካርታን እንተሪኢኻ ካብኡ ንላዕሊ ዝዓቢ መንነት ንገልፅ ኣለና። ፅቡቕ። ኣብ ዝሓለፈ እዋናት ብዙሕ ኣብ ስራሕኪ ተንፀባርቕዮ ነገራት ሕጂ ፍልይ ይብል ኣሎ። ኣብቲ ካይላ ዝነበረ፣ ሕጂ እውን ኣብዚ ንሪኦ ናይ ዑንቂ፣ ናይ ማሕዘል፣ ናይ ቆርበት ደማሚርኪ ማለት እዩ። ውሁድ ዝኾነ ጥበብ ወይ ድማ ተፀንበረ ጥበብ ኢኺ ትጥቀሚ ዘለኺ። ካብ ምንታይ ዝብገስ? እቲ ፍሉይነት ትረኽብሉ ኸ እንታይ እዩ? ምናልባት ሕጂ ዕንቁ ብዙሕ ተዘውትርዮ ኣለኺ። ዕንቂ ስለ ዘይተጠቐምናሉ። እዚ ዛዕጎል እዚ ባዕለይ ሰሪሐዮ። ነዚ ሰሪሑ ዝቕርብ ሰብ የለን። ነዚ ሰሪሑ ዝቕርብ ተዝረክብ ሰልዲ ምረኸበ እሱ። ናህና እዩ ኸዓ። ካብ ባሕሪ እዩ። ካብ ባሕሪ ኣርየ ኣምፂኤ፣ ካብኡ ብኪሎ ገዚኤ፣ ንስደዳለይ ኢለ ፍሩይ ፍሩይ ሰዲደናለይ ከማን። ኣርኢኻ ንሱ ንዕኡ ዝኣሪ ካልእ ሰብ ክህሉ ኣለዎ። ዕድል ስራሕ እውን ክሰርሕ ክኽእል ኣለዎ። ዕድል ስራሕ ይፍጠር እዩ። ኣብ ናይ ማሕዘል ተረፍ መረፍ 400 ንኪሎ ንገዝኦ ከለና ዕንቁ ማለት እዩ። ከለና ዕንቁ ከዓ ናህና እዩ፣ ፀጋ እዩ። ንሕና ስለዚ ጌና ኣይፈተሽናን እምበር ኣብቲ ባሕሪ ኣለዉ፣ ከምዚ ሸልስ ኣለዉ። ንዖም ክፍት ኣቢልካዮም ሉል ኣለዉ። ሰማያዊ ሕብሪ፣ ብጫ፣ ቀጠልያ፣ ገለ ከምዚ ብኣምላኽ ዝተፈጥረ እዩ፣ ብተፈጥሮ ማለት እዩ። ከምዚ ሕብሪ ዝተለኸየ ኣይኮነን። እዞም ጃፓናውያን ሕጂ ደይ መደይ ኢሎም ኣብኡ ወፊሮም ምስ ብሩር ሓዊሶም ዝኸበረ እዚ ህያብ ሉል ኢሎም እዮም ዝሸጥዎ። ንሕና መሊኡ ኣሎ እቲ ባሕርና፣ ጌና ኣይተፈተሸን። ስለዚ እዚ ሓደ ክንገብሮ ኣለና። ማሕዘል ከዓ እታ ተሰካሚትና እያ፣ ኣደ እያ፣ ሃገር እያ። ብማሕዘል ዘይሓለፈ ቆልዓ ኣለና ድዩ? የብልና። ማሕዘል ኣደ እንድያ። ኣደ ስለ ዝኾነት ኩሉ ግዜ ማሕዘል ናህና ሎጎ ክትከውን ኣለዋ፣ ኣብ ኣዴታት ማለት እዩ። ዓብዩ ሃገር ዝከላኸል፣ ዓብዩ መራሒ ዝኸውን፣ ዓብዩ መሃዚ ዝኸውን፣ ዓብዩ ወታደር ዝኸውን፣ ኩሉ በዛ ማሕዘል ዝሓለፈ እዩ። ማሕዘልሲ ኣነ ተሓጉሰኒ ሓንቲ ነጥቢ ኣላ ኣብዚ ማሕዘልን ቆርበትን። ቆርበት ከዓ ክንጥቀመሉ ናህና ትሕዝቶ እዩ። ኩሉ እዚ ናይዚ ዓዲ እየ ዝገብር ኣነ፣ ናይ ዓድና እዩ። እዚ ኩለን ኣብ ዓድና ዝፈሪ እዩ። ኣብ ዓድና ፀጋ ኣለና ንምምሃር እዩ። ነዚኣ ማሕዘል ሓደ መንእሰይ ኣብዚ ኤዱኬሽን ሓደ መንእሰይ ክገዝኣ ደልዩስ ክንደይ ዋጋ ኢሉኒ፣ ክንድዚ ኢለዮ። ደሓር ሕራይ በል እሞ እዚኣ ሕዝለይ እንክሰልዲ ኢሉኒ። ደሓን ንሓፍትኻ ድዩ ንሰበይትኻ ኢለዮ። ኖ ኖ ንዓይ እምበር ኢሉኒ። ንዓኻ ደኣ እንታይ ክትገብራ ኢለዮ። እዚኣ ማሕዘል እወ ኣደይ ኮይናስ ኣደይ ስለ ዝኾነት ክሰቕላ እየ ገዛይ ኣብ ሳሎነይ ክሰቕላ እየ ኢሉኒ። ከምኡ ተሓጒሰ ኣይፈልጥን። ደሓን ዋጋ ከጉድለልካ እየ። ኣይተጉድለለይን ኢኻ፣ ትውስኽላ ኣለካ ከማን ገለ ኢሉኒ። ሕጂ ምሻ ኣሎ ንኹሉሲ ትዝታ ዝፈጥር እዩ። ወላዲትካ የዘክር፣ ሃገርካ የዘክር፣ ባንዴራ ኣለዎ። ኣብኣ ከለና ከይረሳዕኩ እዚኣ ባንዴራ ንዓና ትውክል እያ። ማሕዘል ኢለ ክገልጽ ከለኹ ካልኦት ከኣ ካልኦት ዓለም ከኣ ቆልዑ ዘይስከም ወላዲ የለን፣ ወላዲት የላን። እንታይ ትብለኒ? እዛ ባንዴራ ደይብላ ደይ ትገብርላ ኢላኒ። ረእዮ እቲ ሕጂ ሓሳብ ካብ ሰባት እዩ ዝመጽእ። ባንዴራ ዘይብላ ኣደ ብርሃን እያ። Mom is bright, mom is love, mom is ገለ እንዳበልኩ ናቱ ፕሮቨርብ ገይረ ከዓ ሰሪሐ ተሸይጡ። ይፅሕፎ ብእንግሊሽን ብእንግሊሽ ይፅሕፎ ብትግርኛ ናብዚ ኤርትራ እየ ዝፅሕፈሉ። ኣብ ኣንሰን ግን ብእንግሊሽ ገይረ ፅሒፈለን ፕሪንት እየ ከማን ኣግቢረየን። ኣነ ጥራይ ኣይኮንኩን ዝሰርሕ፣ እቶም ፕሪንት ዝገብሩ ሰርሑ፣ ኣነ ሰርሕ፣ ሕጂ እቶም ዝሓትሙ ሰርሑ። ሕጂ እቲ ዕንቁታት ከዓ ከለና ንምንታይ ንጥቀመሉ? ከለና ስለ ክንጥቀመሉ ኣለና ዝብል መልእኽቲ ኣለዎ። ፅባቐ ከዓ ልዕሊኡ የለን። ባህርያዊ ኢኻ። ከለና ንጥቀመሉ መሳርሒ ከዓ ክኸውን ክኽእል ኣለዎ። ስለዚ ኩሉ ግዜ ዛዕጎል ዘይብላ ስራሕ የብለይን። ድሓር ኣይድያ የምፅኡ እዮም፣ ኣብቲ ስእልታት ኣሎ። ሓሳባት። እወ፣ እዚአን እንዳሰራሕኩ ሰባት መፅአና ካብ ደገ፣ ወይ እዚኣ ሓንቲ እዛ ናይ ኤርትራ ሎጎ ንዓይ ትብለኒ እቲ ሓንቲ፣ እታ ሓንቲ ከዓ ባንዴራ ጌርክባ ግበርለይ ኢላኒ። ዛዕጎል ምስ ገበርኩላ ኣዝያ ፅብቕቲ ኮይና፣ ከምዚኣ ኢለን ተሳኢለን ኣለዋ ማንቶም ቆልዑ። ሕጂ መልእኽቲ ኣለዎ እቲ ዛዕጎል ዕንቂ ገለ ከምዚ ገይረዮ ዘለኹ ብብዝሒ እየ ዝሰርሕ። ምክንያቱ መልእኽተይ ኣብ ሳእኖም እንዳገበርዎ ባንዴርኦም ደኣ ንሕና ዋይ ኣብ ክሳድና ናብ እዝንና እንደይንገብሮ፣ ኣብ ቦርሳና እንደይንገብሮ። ምክንያቱ መልእኽቱ ከዓ ሃገራውነት ኣለዎ። ኣብ ውሽጥና ናብ ደገና። ኣራይ ፅቡቕ። ኣብተን ካይላ ናትኪ ምናልባት ሕጂ ብዝሓለፈ እዋናት ምስ መብራህቲ፣ ምስ ሕብሪ፣ ምስ ገለ እናገበርኪ ማዕቢልኪ ኢኺ። ሕጂ ብፍሉይ ኣብዚ ቀረባ ግዜ ተርእይዎ ኤግዚቢሽን ኣሎ፣ ብፍላይ ኣብ ቅንያት ልደትን ሓድሽ ዓመትን እቲ ውዳበታትክን እውን ፃዕሪ ኣብ ጎደና ምርኣይ ኣብ ኤርትሮ ጀርመን ይኹን ኣብ ካልኦት እውን ኣብ ብዙሕ ትገብራ ኢኽን ምስ ሃገራዊ ማሕበር ደቂ ኣንስትዮ ኤርትራ ብምትሕብባር። እቲ ቅንያት ዳርጋ ንብዙሕ ሰብ ምስጦ እዩ። ኣስመራ ከዓ ናይ ቃልዕ ጎደና ጥበብ ከተእንግድ ትኽእል ምቹእ ዝኾነ ክሊማ ኣለዋ። ብናትክን እውን ቀጻሊ ይቐርብ እዩ እሞ እስከ ከመይ ከመይ እዩ ትወዳድባኽን? እቲ ካብ ዓመት ናብ ዓመት ከ መለሳ ትቕርባ ዶ? እወ፣ የቐንየለይ። እዚኣ ምልዓልካ የቐንየለይ ተስፋ ኣለም። እዚ 2013 ኢና ጀሚርና። ኣብ ጎደና ማለት ክትሓስቦ መጀመርያ ትስንብድ ኢኻ። ኣጋጣሚ ኣብ ኦፊስካ ስእሊ ሪኤ፣ ናይ ዕንጨይቲ ስእሊ። ሄኖክ ዑቕባዝጊ ዘምፅሕ። እወ። ሕጂ እሳ ጓል ሓፍተይ ዱባይ ከይዳስ ናይ ጎደና ስእሊ ኣብ ከምኡታት እዚ ዲዛይን ዝገበርዎ ስኢላ ኣምፅኣትለይ። ንሓር ኣብ ፅርግያ ገይሩ እብላ። እወ፣ እቲ ፅርግያ ክልኩል እዩ ትብለኒ። እቲ ፅርግያ ሰብ ኣይኣትዎን እዩ፣ ናይ እግሪ ጥራይ ንምርኢት ጥራይ ገለ ትብለኒ። እወ። ድሓር ኣብታ ዓመት እቲኣ እታ ከዓ ፕሬዚደንት ማሕበር ደቂ ኣንስትዮ ወይዘሮ ተኻ እንታይ ትብለና? ኩለን ዘን ኢደ ጥበባውያን ኣብ ገዛ ኮይነን ዝሰርሓ ደሎት ኣነ ኣለኹ ምርኢት ትገብር እየ ቀጻሊ ጠጠው ኣይበልኩን ስጋብ ሽዑ። ንምንታይ ንግስቲ ተፀዋዊዕክንሲ ኣብቲ መዓልቲ 8 መጋቢት ኣብ ኤክስፖ ክንካረየልክን ቦታ እሞ ኣርእያ ሓደ ሰሙን ትብለን። ሽዑ ኩሉ ሰብ ይፀዋዋዕ። ፍረወይኒ ተምሃሮ ሒዛ ቀሪባ። ዘይወድኣ በዓል ሓበን ገለ ከማን ኣይወድኣን። ግን እዚ ዝበሃል ምርኢት እዩ ነይሩ። ናብኡ ቀኒና ሽዑ ኣመሓዳሪ ዞባ ማእከል ደሎ፣ ተኸኣ ደሎ፣ ሽዑ ዝነበረ ምትብባዕ ክነግረካ ኣይክእልን። ዋ፣ ከምዚ እንዳተባብዑና ደኣ እሞ ገለ ክንሓስብ ኣለና። ሽዑ 45 ንኸውን ደቂ ኣንስትዮ ኢና ነርና። ድሓር ወዲእና የቐንየልና ክንብላ ምስ ከድና እሞ እዚኣ መደብ እዚ ዘይንቐፅላ ክንቅፅላ ቀፅላ ግን ንሕና ኣይንሕዛን ኢና። ኣፍልጦ ብልናን ኣብቲ ዓውዲ። ኣብቲ ዓውዲ። ስለዚ ቀጥ ኣቢልክን ክትሕዝኣ ምእንቲ ባዕልኽን። ዋይ በሊ ኣሸኪምክና ካብ ተሸከምናስ ደሓን ስጋብ ዝኾነ እትኸውን ከዓ ባዕለይ ኣለኹዋ ገለ ብላ ኣነ ሕጂ። ምክንያቱ ደልያ እየ ከዓ ነይረ። ድሓር እሞ ሓንቲ ምርኢት ክንገብር ኢልና እሞ ተኸኣ ንብላ፣ ኣብዛ ጎደና ምርኢት ክንገብር ሲ ሓግዝና። ሓግዝና። እንታይ ኣብዚ ፅርግያ? እወ፣ ዋ፣ ቁሩን ገለ ምን ከመይ ክትክእሎ? ደሓን ሚኒስትሪ ትምህርቲ ከዓ ናህና እዮም። ንዕኦም ከዓ ተቑሑት ኣቐምጡልና ንብሎም። ኣብዛ ኤዱኬሽን ፈትሸ፣ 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 መወዳእታ ኤዱኬሽን ዝሓሸ እዛ ሚኒስትሪ ትምህርቲ። ረኺብና። ድሓር ኦኬ ተባሂልና ብኩሎም ምትብባዕ ተገይሩልና። ጣውላ ሽዑ ጣውላ ተኻሪና ኢና ነምፅእ ነርና ካብ ቢምቦሪ ማለት እዩ። ኮታ እቲ ርእስኻ ምኽኣልካ ኣፍሊጡና ማለት እዩ። እዋ። ሽዑ ተጀሚራ። ዋ፣ ናይ እንታይ ደኣ ናይ 8 መጋቢት ትብለና። እዋ፣ ናይ 8 መጋቢት፣ ናይ 8 መጋቢት ኢና መጀመርያ ጌርና። እዋ። ድሓር ኣብኣ ከላ ኒው ይር ጀሚርናያ። እዋ። ኒው ይር ሕጂ ነቲ ከተማ እንታይ ገይርዎ? ኣወቂብዎ። ሰብ ህያብ ካበይ እየ ድገዝእ ዝብል ነበረ፣ ካብኡ ክገዝእ ጀሚሩ። እቲ ፅባቐ ከዓ መፅዩ። ፅባቐ ናቱ ጥራይ ኣይኮነን መፅዩ፣ ናህና ፅባቐ ከዓ መፅዩ። እንታይ እንዳኾንና ከድና? ንሰብ እንታይ ክንቅርበሉ ኢልና ርእስና ከነስርሖ ጀሚርና። ሎሚ ዓመት ከምዚኣ ዶ ሰሪሕና? እዋ፣ ንዓመታ። ንዓመት ጥራይ ኣይኮንካን ፅበ። ኣብ ወርሒ ወርሒ፣ ኣብ ዝኾነት መዓልቲ ኣብ ርእስኻ እንዳኸድካ ኢኻ ትሓስብ። ኣነ ዝሰራሕኳ እስኻ ኣይትደግማን ኢኻ። ምኽንያቱ ዕዳጋ ከዓ ክንረክብ ከምኡ ውዕል ከ ኣለና ኣብቲ ስራሕና። ገለ ስራሓት ሰብሲ ካብ ሰለስተ ኣርባዕተ ዓይነት ትገዝኣልካ። ኩልኻ እንድሕር ትሰርሖ ኮይንካ ግን እቲ ፅቡቅ ዝሰርሐ ጥራይ እዩ ዝሽየጠሉ። ስለዚ ብዝተኻእለ መጠን እተረሓሓቐ ስራሕ ማለት ካብ ሓደ ካብ ሓደ እንዳተፈለየ ክስራሕ ተረዳዲእና። ቦርሳ ሕጂ ከም ዝብለካ ናተይ ናይ ወይንን ካልእ ዓይነት እዩ። ከማን ከይረሳዕክዋ ናይ ቦርሳ ሓደ ይፍትሀ ዝበሃል ኣሎ ኣብዚ ከተማ መንእሰይ። ሕጂ ናይ ላኻ ክሎዝ ኦፕን ገለ ዝብል ይሰርሕ እዩ። ንዓይ እውን ኣብ ላምፕ ሸይድ ክገብር ኢለ ተሓባቢሩኒ ኣርእዩኒ እታ ስራሕ። ድሓር ምስ መፃኹ ካብ ዓጥለን ይፍትሀ ንሕና ላኻ ከምዚ ክንሰርሕ ኢና፣ ንስኻ ኸ ካልእ ዓይነት ናትካ ስራሕ ኢለዮ። ኣይተኣምንን፣ ኣብ ውሽጢ ገለ መዓልታት ሰሪሑ ናብታ ምርኢት ኣምፅኡ። ፅቡቅ ንሱ ብግሉ ገለ እንዳገበረ እዩ ዝሰርሕ፣ ንሕና ብምስባ ኢና ንሰርሕ። ብዝኾነ እቶም እቲ ላኻስ ክዓቢ ኣለዎ ኢልና ሓሲብና። ንዓና ዝጠቕመና ኤዱኬሽን ዝለዓለ እዩ። ብዙሕ ምርኢታት ኢና ንገብር፣ ኣብ ኣስመራ ፓላስ ንገብር ኢና። ብጣዕሚ እዮም ዝተሓባበሩና። ኣስመራ ፓላስ መዓልቲ ናፅነት ንገብር፣ መዓልቲ ኒው ይር ከዓ ደድሕሪ እታ መዓልቲ ንገብር ኢና፣ መዓልቲ ቱሪዝም ብዓቢኡ ንገብር። ሕጂ እንታይ እዩ ንዓና ኣዕብይና፣ ነቲ ሕብረተሰብ ከዓ ኣጉሊሕዎ። ክንደይ ሰብ ድዩ ሕጂ ኢደ ጥበብ ዝሰርሕ ጀሚሩ? ክንደይ ሰብ ክሰርሕ ጀሚሩ? ኮታ ቁርብ ገለ ኣለዎ ዘፀግመካ ክትኣልዮ፣ ሰብ ናቱ ድልየት ይፈላለ እዩ። ግን ክንዓቢ ክኢልና፣ ዓቢና፣ ብሓፈሻ ዓቢና። ብውልቂ ከዓ ገለ ከዓኒ ዝተመለስና ኣለና ማለት። ኣነ ብዓመት ገጅፍ ምርኢት እየ ዝገብር ነይረ፣ ትፈልጦ ኢኻ ናይ ካይላ ምርኢት። ካብ 2017 ንድሓር ግን ኣይገበርኩን፣ ምክንያቱ ምስአን እየ ዝጓዓዝ ዘለኹ። ምስአን ቀፃሊ ጓዓዝ ፅቡቅ እዩ ከዓ፣ ፅቡቅ እዩ። ክዓብያ እንተሪኢኻየን ከዓ ትሕጎስ ኢኻ። ቀሊል ኣይኮነን። ናይ ወረቐት ስራሕ ተማሂርና ካብ ሰባት ኣብኡስ ምስ ረኣዩና ዝመሃሩና ኣለውና ብዙሓት መሻርክቲ ብደገ ኣጆኹም ድብሉና፣ ከምዚ ከዓ ስርሓ ድብሉና ከዓ ኣለውና። ኣብ ኖርወይ ኣለና ገለ በዓል ተኽለ ዝበሃሉ ኣለዉ፣ ንፉዓት ባዕሎም ኢደ ጥበብ ስለ ዝኾኑ። ሕጂ እቲ ንሕና እቲ ውፅኢታዊ ስራሕ እዩ። ኣብዚ ካብ ዓመት ናብ ዓመት ከዓ ቁሪ እዩ፣ ግን ነቲ ቁሪ ክኢልና ነቲ ሕብረተሰብ እናኣልዮ ጥበብና ረኣየልና ኣለና ጥራይ። ንሕና ከምኡ ምዃንና ደይኮነ ግን ብሃገር ደረጃ ክስራሕ ዘለዎ ነገር ኣሎ ማለት። ሕጂ ርኢናዮ እንዲና፣ መዓልቲ ክስታይ ኣቕሪብና ነርና፣ መዓልቲ ፍትሒ ነይራ። ኣስመራ ፌስቲቫል ጌራ ድያ ተባሂላ። ሽዑ ደዊሎምልና፣ እዋ ፌስቲቫል ስለምንታይ መዓልቲ ኣስመራ ኢልና ደይ ንገብር? መዓልቲ ኣስመራ ክትግበር ስ ትኽእል እያ። ኣስመራ ዝተመስረተላ መዓልቲ ኣፅኒዕካ ልክዕ ኣብታ ዓመታተን ኣዴታትና ዝመስረታ ኣርባዕተ ኣስመራ ዝበሃላ ሰሚረን ኣስመራ ዝመስረታ እቲኣ እዋነን ክነኽብራ ንኽእል ኢና። ብጥበብን ብኩሉ እቲ ፅርግያ ቆልዓ ክፃወት ኩሉ ከተማታት ከዓ እናኸድካ። ከተማታት እንዳኸድካ ከዓ ተርኢ። ስለዚ እዚ ጥበብ ኣብዚ ተዘርጊሑ ደሎ ኣብ ባፅዕ ክንከይድ ደሊና ነርና፣ ግን ናይ ፋሲሊቲ ሽግር ኣለና ማለተይ ሎጂስቲክስ ኣይትኽእሎን ኢኻ። እዚ ከማን ንፉዓት ኮይነን ገሊአን ምስ ስድረአን፣ ገሊአን ኣደ ቆልዑ፣ ገሊአን ገሊአን እዘን መንእሰያትና ኣብ ገዛኻ ኮይንካ ይስራሕ፣ ወርክሾፕ የለን። ሕጂ ግን ብፅቡቕ ኣጋጣሚ እንዳሰገን ናይ ካይላ ወርክሾፕ ሂቦምና፣ ኣብ ቤት ገርግሽ ኮይንና ኢና ካይላ ንሰርሕ። ኣብኡ ሕጂ እንታይ ተፈጢሩ? ቅዱስ ቅንኢ። ኣነ እታ ሓንቲ ክትሰርሕ ከላ ኖ ኖ ከምዚ ትግበሪ ትበሃል፣ እቲ ሓንቲ ቀኒና ትብል፣ እቲ ሓንቲ ትኺላ ትብል፣ እቲ ሓንቲ ወዚላ ትብል። ሽዑ እንታይ ሙሉእ ስራሕ መፅእ። ሓበራዊ ስራሕ። ኩላና ሽዑ ስራሕና እንዳፀፈፈ ኸይድ። እቲ ሓይሊ ከዓ ሓይሊ ናይ ስራሕ ከዓ ሰብ እንዳተማሃረ ኸይድ። ዋላ ዕድመ ኣነ ይዓቢ ይኸውን፣ ኣነ ይጉልብት ካብአን ይኸውን። ንዓይ ኦይ እሳ እኳ ዝሰርሐት ብኣረጊታ እንዳበላ ከዓ ክተባብዓ ክእላ፣ ክጎያ ክእላ፣ ክቕድማ ንኽእላ፣ ብሉፅ ክሰርሓ ክእላ። ሕጂ እንዳሰገን እውን ዓብዪ ኣበርክቶ እዮም ገይሮም ዘለዉ ኣብ ካይላ። ሃማደአ እውን ዓብ ኣበርክቶ ገይራ ዊል ኣምፅኣትልና። ሃማማተአ ከዓ ፎርኖ ሂቦሙና። ሃማማተአ ፎርኖ ሂቦሙና። ብጣዕሚ ምትብባዕ ዝለዓለ ኣለና። ናይ ዕዳጋ ሕቶ እዩ። ናይ ዕዳጋ ሕቶ ከዓ ክመፅእ ጥራይ ሰሪሕና ምቕራብ እዩ። ኣዝየ የመስግነኪ ስነ ጥበበኛ ንግስቲ ገብረ መስቀል። ንሎሚ በዚ ክንዛዝም፣ ካልእ እዋን ተረኺብና ካብዚ ዝዓቢ ካብዚ ዝምዕብል ንኩልኩም ድማ ድሙቕ መፃኢ እናተመነኹ የመስግነኪ። ዝኸበርኩም ተኸታተልትና ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።